ሻላማላ የለን ሻላማላ፣ በዛ ሃገር የለን ሻላማላ፣ በዛ ህያብ ስሙ ዝተኸላ፣ ሓንቲ ንሳ ተካ ዘይብላ፣ ሻላማላ የለን ሻላማላ፣ በዛ ሪምና ጅግና ዝተኸላ። ሓያል እዩ እዚ ህዝቢ ተሳሒሉ ዝወፀ፣ ንሰላም ከምፅእ ንሞት ዝመረፀ፣ ብርትዒ ኣሚኑ ፍትሒ ምስ ቀበፀ፣ ብትልክዕቲ ከብዱ ሕሳስ እናልመፀ፣ ንልቡ ኣፅጊቡ መንጊዱ እናወፀ፣ ሾልኪ ረመፅ ኮይኑ ብኢድ ዘይተታሕዘ። ሻላማላ የለን ሻላማላ፣ በዛ ሃገር የለን ሻላማላ። ንድሕሪት ሓሲቡ ቅድሚት ዘይፈርሕ፣ እንታይ እዩ ባህሪ ዓለም ኣቐዲሙ ዘጽንዐ፣ ክርቢትና ሸርጠጡ ማይ ነብኒብና ዝብሉ፣ እንግራትካ ቃጺሎም እንካ ድኹዒ ዝብሉ፣ ከም ዘይኮንዎ ቀደም ዘስተብሃለ፣ ብሃገሩ ሻላማላ ዘይበለ፣ ደበናታት ሽርሒ ዝጋለ፣ ብጸገም ነዲዱ ዝተበዐ፣ ጸድፎም ንኽሰግሮ ዘይሰግአ፣ ናይ ሓድነት ኣኽናፋት ዘጽንሐ፣ ናጽነት ክደሊ ርሑ እናቐበጸ፣ ኣብ ስጥምቲ መስርሕ ማዕረ እናረገጸ፣ ብጸቢብ ተታሒዙ ብገፊሕ ዝወጸ። ሕጂ እውን ኣይብልዩ ሻላማላ፣ የለን ሻላማላ፣ የለን ሻላማላ፣ በዛ ሪሙ ይብልዩ ሻላማላ፣ የለን ሻላማላ፣ ሻላ። ሃገር ዓለሙ፣ ሃገር ክዳኑ፣ ካልእ ቃላት የለ ዘስምዑ ንእዝኑ፣ መላሲ የብሉን ሃገረይ ምስ በለ፣ ሓያል እዩ እዚ ህዝቢ ነቲ ዘስተውዓለ። መጓዓዝያ ናብ ኤርትራ፣ ኣብ ውሽጢ ሃገር ማለት መጓዓዝያ ከመይ ከም ዘሎ እሱ ድሕር ኢልና ክንመፅኦ ኢና። ቅድም ግን መጓዓዝያ ክትጓዓዘሉ እንተኾንካስ ፅርግያ ክህሉ ኣለዎ። ዝተሃነፀ ፅርግያታት እንተሊካ እዩ ክትጓዓዝ ትኽእል ብመኪና ማለት እዩ፣ ብውሑስ ከዓኒ ማለት እዩ። ልዕሊ ኩሉ ፅርግያ ዝግበር ንውሕስነት ወዲ ሰብን ነተን ንብረት እውን መካይን ማለት እዩ። ስለዚ ኣብ ኤርትራ ከመይ እዩ ዘሎ እቲ ህንፃ ናይ ካብ ቢንቶ ጀሚርካ ዋላ ፅርግያታት ከመይ እዩ ዝካየድ ዘሎ፣ ብኸመይ ኣገባባት ይካየድ ነይሩን ኣሎን፣ ከምኡ እውን ሓድሽ ክስራሕ ምዃኑ ቅድሚ ሕጂ እውን ተተንብሆ እንዲኻ፣ ትነግረና ነይርካ እንዲኻ፣ ዝተቋረፀ እውን ነገራት ኣሎ። ግን ስፔሻሊ ኣብቲ ናይ ፅርግያ ብዙሓት ኣፍሪቃ ሃገራት ኣነ ከም ዝሰምዖ እውን ኣብ ሱዳን፣ ኣብ ሳውት ሱዳን እውን ከይተረፈ ካብ ኤርትራ ተበጊሶም ዝኸዱ ካምፓኒታት ኣለዉ ዝሃንፁ። ፅርግያ ምህናፅ ታራ ቀሊል ዝመስሎ ሰብ ኣይሰኣንን እዩ። ኣብ ኣፍሪቃ ሲ ብዙሓት ሃገራት ካብ ካልእ ደገ መፅአን እየን እንዳሃንፃሎም እሞ፣ ናትና ከመይ ኣሎ እቲ ካምፓኒ ንባዕሉ፣ ኣብ ኤርትራ ዘሎ ካምፓኒ ከመይ ኣሎ ዓቕምታቱን እንታይ እንታይ ዓይነት ፅርግያታት ዝሰርሕ ኣሎ፣ ከምኡ እውን ቢንቶ ቀሊል ኣይኮነን ንክትሰርሖ፣ ምናልባሽ ሲሚንቶ ጥራይ ዝመስሎ ኣሎ፣ እንታይ ሲሚንቶ ክንደይ ሚዛን ክወስድ ኣለዎ፣ እንታይ ክገብር ኣለዎ፣ ምስቲ ብቶን ዝቁፀር ፅዒነን ክኸዳ ዝኽእላ መካይን ኣብ ግምት እቲኻ እዩ ዝስራሕ እሞ፣ እቲ ናትና ካምፓኒስ ብልሑን ጥበቡን ዓቕሙን ከምኡ እውን ክንደይ ዓይነት ፅርግያታት ሰሪሕና ኣለና ብሓፈሻ ባዕልኻ ክትንትነልና ናባኻ ከብሎ። እወ፣ ሕጂ ቀዳምነት ክንዛረበሉ ዘለና እቲ ሃገራዊ ቻርተር ኤርትራ እዩ። ሃገራዊ ቻርተር ኤርትራ ሓደ ሸሞንተ ትሕዝቶ ዘለዎ፣ ሓደ ካብቲ ሸሞንተ ትሕዝቶ ከዓኒ ማሕበራዊ ፍትሒ ማለት እዩ። ሕጂ ኣብ ዝተፈላለዩ እዋናት ብዛዕባ ማሕበራዊ ፍትሒ ብዙሕ ተዘራሪብና ኢና። ሓደ ካብቲ ማሕበራዊ ፍትሒ እንታይ እዩ? ትራንስፖርት፣ ትምህርቲ፣ ሕክምና፣ ሕርሻ፣ እዚኣቶም ኩሎም ሓደ ካብቲ ትሕተ ቅርፂ፣ እዚኣቶም ካብቲ ማሕበራዊ ፍትሒ እዮም። ስለዚ ምንጋስ ማሕበራዊ ፍትሒ ካብቲ ሃገራዊ ቻርተርና መበል ሻሙናይ ስለ ዝኾነ፣ መንግስቲ ኤርትራ ከዓ ብዕቱብ ክሰርሓሉ ፀኒሑ እዩ። ሓደ እቲ ኣነ እንታይ እየ ክብሎ ዝደሊ፣ እቲ ሃገራዊ ቻርተር ኤርትራ እንተ ደኣ ክነንብቦ ክኢልና፣ ሓደ ግዜ እውን ንኣማኑኤል ሰዲደሉ ነይረ። ካብ ኣማኑኤል ወሲድኩም እቲ ሃገራዊ ቻርተር ኤርትራ 48 ገጽ ዘለዎ፣ ኣብ ዓለም ከምዚ ቻርተር፣ ሃገራዊ ቻርተር ኣሎ ኢልና ክንዛረበሉ ንኽእል ኣይኮናን። ኣብ ዝኾነ ዓለም እውን ከምቲ ሃገራዊ ቻርተር ኣይተራእየን። ዋላ ኣብዚ ናይ ምዕራባውያን ሃገራት ሃገራዊ ቻርተር ናተን ኣንቢብናዮ ኢና። ናይ ብዙሓት ሃገራት ኣነ ተኸታቲለ፣ ብፍላይ ከምዚ ናይ ኤርትራ ሃገራዊ ቻርተር የለን። ኮይኑ ተሪፉ ግን ነቲ ሃገራዊ ቻርተር ኣብ 1994 ወርሒ 3 ዝወፀ ሃገራዊ ቻርተር፣ መርሓ ሃገራዊ ቻርተር ኤርትራ ነዚ ንኸይትግበር ብዙሕ ዕንቅፋታት ተገይሩሉ። ዝበዝሕ እኳ ትግበር ኣሎ እንድዩ፣ እቲ ዘይተተግበሩ ከዓ ኣብ መጻኢ ክትግበሩ ምዃኖም ኢና። ኮይኑ ተሪፉ ግን ኩሉ ግዜ እቲ ሃገራዊ ቻርተር ናትና ክንሪኦ ኣገዳስነት ኣለዎ። ምስኡ ሕጂ ምስቲ ማሕበራዊ ፍትሒ እዩ። ካብቲ ሃገራዊ ቻርተር፣ መርሓ ሃገራዊ ቻርተር ናትና ማሕበራዊ ፍትሒ እዩ፣ ምንጋስ ማሕበራዊ ፍትሒ እዩ። እዚ ማሕበራዊ ፍትሒ ካብ ተደጋጋሚ ክንዛረበሉ ጸኒሕና ኢና። ሕክምና፣ ትምህርቲ፣ ትሕተ ቅርጺ፣ ሕርሻ፣ ትራንስፖርት፣ እዚኣቶም ወዘተ፣ እዚኣቶም ካብቲ ምንጋስ ማሕበራዊ ፍትሒ እዩ። ብዛዕባ ሕክምና ብዙሕ ግዜ ተዘራሪብና ኣለና፣ ሕርሻ እውን ከምኡ ተዘራሪብና ኣለና። ብሕርሻ ንኣብነት ሕጂ ካብቲ መግቢ ነብስኻ ምኽኣል ብመግቢ ጥራሕ ዘይኮነሲ መኣዛዊ መግቢ ኣብቲ እቲ ሕርሻዊ ኣብኡ በፂሕናሲ እቶት ከመይ ጌርካ ተኻዕብት ንዑ ሓሊፍናያሲ መኣዛዊ መግቢ ከመይ ጌርና ኸዓ ንመኣዛዊ መግቢ ዘለዎም ጥዕናዊ ወዲ ሰብ ክሕልው ዘለዎም መግብታት ኣብ ኤርትራ እበቑሉን ንሓረስቶት ይወሃቡ ከም ዘለዉኒ ብተደጋጋሚ ክንገልጽ ጸኒሕና ኢና። ሕጂ ናብኡ ክንኣቱ ዘይኮናስ ናብቲ ማሕበራዊ ፍትሒ፣ ምንጋስ ማሕበራዊ ፍትሒ ዝበልናዮ ብዛዕባ ትራንስፖርት ከ እንታይ ይመስል እዩ። እቲ ኣብ ኤርትራ ሲ ዳርጋ ኩለን ብፍላይ ኣብዚ ከበሳት እተን ዓድታት ብጽርግያ ዘይተራኸባ ዓድታት የለዋን ክንብል ኣይንኽእልን ኢና። ኩለን ብፍላይ ኣብዚ ከበሳታት ከዓኒ ጽርግያ ጽቡቕ ሰሪሐን ንሓራት ክኣትዎ ከም ዘለዎ ናብቲ ዓዲ ንመንግስቲ ሓቢረን፣ ንዝምልከቶ ኣካል ሓቢረን ሓራት ናብ ኩሉ ቦታታት፣ ናብ ዝኸበሳታት ዳርጋ ሓራት ዘይኣተዎ ጽርግያ የለን ክንብል ንኽእል ኢና። ምናልባት ኣብ ኤርትራ ሲ እዚ ደልሒና ክንሪኦ ንኽእል ኢና። ጸድፊ ቀደም ገመል ዘይትድይቦ ዝነበረት፣ ኣብ ሓደ እዋን ገሊጸዮ ነይረ። ካብ ኣዱሊስ ንቆሓይቶ ክኸዱ ከሎ በቲ ናይ ቆሓይቶ ጎኒ ተሰሪሑ ዘሎ ንቆሓይቶ ንሓለዋ ንኽጥዕሞም ኢሎም እዮም ንቆሓይቶ ደይቦም። ምኽንያቱ ጸድፊ እዩ፣ ሰብ ዘርፎ፣ ገመል እውን ኣድጊ እውን ዘይሓልፎ ዝነበራ ብኸመይ መገዲ እቲ ጽርግያ ተሰሪሑ ኣሎ። ካልእ እዚ ብምለዛናይ ጌርካ ንኣቑርደት ገጹ ንመንሱራ ዝኣቱ ጽርግያ ብወጭርማ ገይሩ ብጓላ ዝተባህለ፣ ብጓላ እቲ ጎበትስ ናይ መገዲ 3 ሰዓት 4 ሰዓት ብእግሪ ዝነበረ ተሰሪሑ በገባብ ብዙሕ መካይን እኳ ኣይከድኦን እየን እምበሪ በገባብ ተሰሪሑ ናብ ጽቡቕ ቦታታት በጺሑ ኣሎ። ምናልባት ናብቲ ጽርግያ ክነብል ንኽእል ኢና፣ ክንሪኦ ንኽእል ኢና ብኸመይ መገዲ ተሰሪሑ እቲ ዝስራሕ ዘሎ እንዳርኤናዮ ተኸድና ዝበለጸ ስለ ዝኾነ፣ ሓደ እሱ ንባዕሉ እቲ መንግስቲ ኤርትራኒ ከምቲ ዝበልካዮ ኣብ ኤርትራ ብዙሓት ካምፓኒታት እየን ዘለዋ። እዘን ካምፓኒታት እዚአን ከዓ ስጋብ ደቡብ ሱዳን ከይደን ተጠሊበን ዝሰርሓ ዘለዋ እየን። ዋላ እዚ ናይ ዲጋታት እውን ናብ ኣፍሪቃ ከምቲ ናይ ልምዓት ኣፍሪቃ ዝተዛረቦ ኣብ ብዙሕ ቦታታት እተን ካምፓኒታት ናታ ንክኸዳ መደባት ወፂኡ ነይሩ እዩ። ብሕጂ እውን ናብ ኣፍሪቃ እቲ ሰላም እንተ ተረኺቡ ናብ ኩለን ኣፍሪቃ ንኤርትራ ኮይነን እተን ካምፓኒታት ኣብ ኤርትራ ዘለዋ ንኤርትራ ኮይነን ሲ ንጎረባብቲ ሃገራት ክኾና ዝኽእላ ካምፓኒታት ኣብ ኤርትራ ኮይነን ኣለዋ። ምናልባት እቲ ስእልታት እንዳርኤናዮ ክንከይድ ኢና። ንእግሪ መገደይ እንዳገለጽኩዎ እዩ። እቲ ጎቦታት ኣብ ኤርትራ ኣትዩ ዘሎ ማሽነሪ እዚ ኢልካ ክትዛረበሉ ዝከኣል ኣይኮነን። ዳርጋ እቲ ናብ በዓል ቻይና ዘሎ ማሽነሪታት ሓደ ርብዒ ኣብ ኤርትራ እዩ ኣትዩ ዘሎ። ከምዚ ትሪእዎ ዘለኹም እዚ ደምሒና ዝተባህለ ጸድፊ፣ ንኣብነት እዚ ምለሳ ሞታ ጽርግያ ብዛዕባ ስጋለት ቀጣንሲ ደሓር ክንመጻ እንዲና፣ ግን ቁሩብ ብዛዕባ እዚኣሲ እቲ ናይ ንበዓል ስጋለት ቀጣን ተርኢናያ ኣብቲ ሰዓት እቲ እዚ ጽርግያ እዚ ነይሩ ተትኸውን እተን ታንክታትና፣ እተን ኣብኡ ዝተሃርማ ታንክታትና እውን ንድሕሪት ዝምለሳሉ ባይታ ነይሩ እዩ። ዋላ ንዐን ሓሊፍካ እውን ትሰግረሉ ባይታ ነይሩ እዩ። ኣብቲ ሰዓት እቲ ግን እታ ስጋለት ቀጣን ሓንቲ ቀጣን ስለ ዝነበረት ሓንቲ ታንኪ ጠጠው ምስ በለት ብዙሕ ጸገማት ኣጋጢምዎም ነይሩ። ብድሕሪኡ ግን ስጋለት ቀጣን ጥራሕ ዘይኮነስ ናብ ውሽጢ ባጽዕ እውን ኩሉ እዚ ጽርግያ እዚ ተሰሪሑ ደሓን ኣብቲ ናይ ደምሒና ንኺድ። ኦኬ። እዚ እንዳርኤናዮ እንዳቐፀልካ ኺድ፣ እቲ ናይ ደምሒና ብዙሕ ስለ ዝኾነ ብዙሕ ስእልታት እዩ። እቲ ስእልታት ብሓንሳብ ክንውድኦ ኣይንኽእልን ኢና። ከምዚ ትሪእዎ ዘለኹም እዚ ብላዕሊ መጀመሪ እዩ። እዚ ህዝቢ እውን ንባዕሉ ኣብቲ ዝስራሕ ኩሉ እቲ ህዝቢ ንባዕሉ እንዳተኻፈለ እዩ ዝኸይድ። ህዝቢ እውን ምስቲ ሰራዊትን ምስተን ካምፓኒታትን ናይ ብሓቂ ተወሃሂዱ እዩ ዝሰርሕ። እዚ ኸዓ እቲ ኤርትራዊ ከመይ ገይሩ ነቲ ሃገሩን ንሰራዊቱን ንህዝቡን ብተወፋይነት ንዓ ከይበልካዮ፣ ምጻእ ከይበልካዮ ባዕሉ መፂኡ ዝሰርሕ ህዝቢ እዩ ዘለና። ቀፅል፣ ብዝያዳ እቲ ፀድፍታት ክንሪኦ ኢና። እዚ ክትሪእዎ ዝፀናሕኩም እዚ ከመይ ጌርካ እቲ ኤሌክትሪክ ክሳይ፣ እዚ ሕጂ ኣብቲ ጎልጎል እዩ፣ ታሕቲ ጎልጎል ነዚ ህዝቢ እዚ ነዚ ኡድ ወሪዱ ኣሎ፣ ስጋብ ፎሮ ዝወርድ ፅርግያ እዩ። እዚ ገዛውቲ እዚ፣ እዚ ህዝቢ እዚ ማለት ኣብቲ ሰዓት እቲ ፀገማት ዝነበሮ ዋላ ሓንቲ ትራንስፖርት ዘይነበሮ ህዝቢ እዩ። ሕጂ ግን ሓራት ኣትይዎ ናብ ፅቡቕ ኩነታት ዘሎ እዩ። ንቐፅል፣ እዚ ፅርግያታት እዚ ከምዚ ትሪእዎ ዘለኹም ሕጂ እዚ ተሰሪሑስ ክልተ ሰለስተ ማካይን ዘሕልፍ መገዲ እዩ ዘሎ። እዚ ፀድፊ እዩ፣ ኩይንኡ ኣለዎ ክንሪኦ ኢና። ከመይ ገይሩ እቲ ፀድፊ ተሰሪሑ ከም ዘሎ ክንሪኦ ኢና። ቀፅል። ብከምዚ ገመል ዘሕልፍ ኣይነበረን። ረኣይዎ እቲ ፀድፊ፣ እዚ ፀድፊ እዚ እዩ ተሰሪሑ ዘሎ። እዚ ናይ ብሓቂ መንግስቲ ኤርትራ ሲ ከመይ ጥልያን ንባዕሉ እዚ ፅርግያታት ንክሰርሖ ከሎ ብዙሕ ሽግራት ነይርዎ እዩ። ንሕና ግን ብዓቕምና ንከምዚ ዝኣመሰለ ፀድፍታት ከመይ ጌርካ ክልተ ማካይን ክሕልፍ ከም ትኽእል ዝተሰርሐ ፅርግያት እዚ ናይ ደምሒና ስጋብ ፎሮ ዝወርድ ካብ ዓዲ ቀይሕ ሒዙ ንፎሮ ዝወርድ ፅርግያ በቆራጭ ማለት እዩ። ካልእ እዚ ከምዚ ዝበልክዎ ከዓ በቆራጭ ብጓላ ገይሩ ንመንሽሙ ዝወርድ እሱ እውን ልክዕ ከምዚ እዩ። ብከምዚ ደረጃ እዩ ተሰሪሑ ዘሎ። ንኩሉ ከነርእዮ ግን ቁሩብ ከፀግመና ስለ ዝኽእል እቲ ስእልታት ኩሉ ኣሎ። ግን ንገለገለ ስእልታት ዳይና ከነምፅእ ንኽእል እምበሪ ናይ ኩሉ ዝተሰሪሑ ዘሎ ፅርግያታት ከነምፅኦ እንተዳ ኮይና ስእልታት ኣሎ። በብመዓልቲ እውን ከነውርዶ ንኽእል ንኸውን። ምክንያቱ ክበዝሓና ስለ ዝኾነ ገለ ገለ ቁንጭል ኣቢልና ኢና ካብቲ ተሰሪሑ ዘሎ ፅርግያታት ከመይ ገይሩ እቲ መንግስትን እተን ካምፓኒታትን ከም ዝሰርሕኦ ኢና ክንርኢ። እዚ ኣድጊ ዘይትሓልፎ ዝነበረት ፀድፊ ዝነበረ ነቲ ፀድፊ እንኩኢልካ ከመይ ጌርካ ክትሰርሕ ከም ትኽእል እዩ። ንመፃኢ ሕጂ እቲ ናይ ስሚንቶኒ ናይ ሓፂንን ስለ ዘፀግመካ እዩ እምበሪ ከምዚ ገለርያ ጌርካ ትሕቲ መሬት ኬድካ ንክትሰርሕ እውን እተን ካምፓኒታት ዘፀግመን ኣይኮነን። ንዑ ክትገብር እንተዳ ኮንካ ግን እኹል ስሚንቶ ክህልወካ ኣለዎ። ምክንያቱ ሓደ ታነል ክትሰርሕ እንተዳ ኮንካ ሲ ብስሚንቶ ጌርካ ኢኻ ክትሰርሖ ትኽእል። ኣብዚ እቶም ሰራዊትን እታ ካምፓኒን ኣብዚኦም ዝቕመጡ ንዑ ሰሪሖም ኣብዚ ቦታታት እዩ መግቦምን ገለመንን ኣብኡ እዮም ዝቕመጡ ነይሮም ስጋብ እቲ ፅርግያ ዝውዳእ። ቀፅል። እንዳቐፀልካ ብከምዚ እቲ ነታጒ ከመይ ጌርካ ነታጒ እንዳገበርካ ነቲ ጎቦታት ከተፍርሶ ከም ትኽእል እዩ። እዚ ከምዚ ትሪእዎ ዘለኹም እዩ። እቲ ዝፀገመ ከመይ ጌርካ ብሚና ጌርካ እንዳፍረስካ ክትከይድ ከም ትኽእል፣ እተን ዶዘርስ ከዓኒ ከመይ ገይረን ንዑ ከፍርሶ ከም ዝኽእላ። ሕጂ እዚ ፅርግያ እዚ ተወዲኡ ዘሎ፣ ምስ ተወደአ ኢና ንርእዮ ዘለና። ርግፅ ናይ ሓመድ ፅርግያ እዩ። ንመፃኢ ግን ከመይ ገይሩ ናይ ስሚንቶ ፅርግያ ኸውን ካብኡ ንላዕሊ እውን ክገፍሕ ከም ዝኽእል እቲ ተመክሮታት ተፀሪዎ። እዚ ሕጂ ብማዕዶ ስለ ተሳለ እምበር ብጣዕሚ ገፊሕ ፅርግያ እዩ። ከምዚ መገዲ ናይ ኣድጊ ወይ ናይ ከይመስለኩም ከይተወደኹ ሓደ ግዜ እናገፅሉ ነይሮም። ከምዚ ቀጢን ከይመስለኩም እንዳተሰርሐ ከሎ ብዶዘራት እንዳሰሓበኦ ከለዋ እየ ኣብቲ ቦታ እቲ ከይደ ሽዑ ዝስእሎ ዝነበርኩ። ቀፅል፣ ምስ ተወደእኻ ኣሎ። ስለዚ እዚ መንገዲ ሓበላ መንሱራ እዩ። እዚ ከዓ ከምቲ ዓንተወይ ዝበልክዎ እዚ መንገዲ ሓበላ መንሱራ ከዓኒ መጀመርታ መንግስቲ ኤርትራ እተን ካምፓኒታት ንዓና እየን ጀሚረኖ። ድሕሪኡ ናይ መን ሽሙ ካምፓኒ ናይ ቻይና ካምፓኒ ኣትያ ነይራ ነቲ ስራሕ ክትሰርሖ። ኣጋጣሚ ኮይኑ እዚ ናይ ኮቪድ መፂኡ፣ እቲ ናይ ኮቪድ ምስ መፀ ንሳውን ንዓዶም ከይዶም ብድሕሪኡ ናይ ተመልሱን እንታይ ፀገማቶም ንመፃኢ ጉዳይ ዝረኣይ ንገዚኡ ጠጠው ኢሉ ኣሎ። እቲ ናይ ጎኒ ጎኒ ሕጂ እዚ ፓራሌል እዩ። ብሓበላ ገይሩ በዚ ንታሕቲ ዝወርድ ውቢሉ ንወጭሩባ ገይሩ ንመንሱራ ዝኣቱ እዩ። እቲ ሓደ ከዓኒ ብደቂ ሸሓይ ገይሩ ብመለዛናይ ገይሩ ብጓላ ገይሩ ከዓኒ ንወጭሩባ ገይሩ ንመንሱራ ዝወርድ ፅርግያ እዩ። እሱ ተወዲኡ ኣሎ። እዚ ግን ገና ዘይተወደአ፣ እዚ ልክዕ ሃይወይ ክኸውን እዩ ተመዲቡ ዘሎ። ኣብ ዝተወሰነ ምናልባት እዚ ስሚንቶን ሓፂንን ኣብ ዝተረኽበሉ እዋናት እዚ ፅርግያ እዚ ከዓኒ ብዝቐረባ እዋን ተጀሚሩ ክውዳእሉ ዝኽእል መገዲ፣ እቲ ጉዳይ ውዱእ እዩ፣ እቲ ፕላን ውዱእ እዩ። ተጀሚሩ ከዓኒ ስጋብ ብሕምብርቲ ሓሊፉ ንሓበላ በፂሑ ኣሎ። እቲ ፅርግያ ናብቲ ቁልቁለት በፂሑ እዩ ጠጠው ኢሉ ዘሎ። ምስ ግዜ ግን ክውዳእ ምዃኑ ጥራሕ ኢና ክንፈልጥ ንኽእል። ቀፅል። ከምዚ ትሪእዎ ዘለኹም እዩ። እዚ ናይ በዓል መን ሽሙ ተወዲኡ ዘሎ ፅርግያታት እዩ። ስለዚስ ገፊሕ እቲ ፅርግያ፣ ብጣዕሚ ገፊሕ እዩ። ከም ትሪእዎ ዘለኹም ነዚ እማናት እዚ እንኩልካ እቲ ፅርግያታት ክስራሕ ፀኒሑ። እንዳቐፀልና በቃ ራእይዎ። እዚ ደናጉላ እዚ እዩ። እዚ ደናጉላ እዚ ነዚ እንዳፍረስካ እቲ ፅርግያታት በዚ ደናጉላ ሓሊፉ እዩ ነዚ ፅርግያ ተሰሪሑ ዘሎ። ስለዚ ቀሊል ኣይኮነን። ነዚ ኩሉ እዚ ናይ እንታይ እንተልኩም እቲ ናይ ሓበላ እዩ። እዚ ናይ ሓበላ እዚ ነዚ ደናጉላ እዚ ኣፍሪስካ ኻ ነቲ ፅርግያታት ዝስራሕ ተሰሪሑ ዘሎ ታሕቲ በፂሑ ኣሎ። ምክንያቱ ጠጠው ኢሉ ስለ ዝኾነ ስለ ዘይተወደ ብዙሕ ነገር ኣነ ሕጂ ካብቲ በፂሖሞ ዘለዉ ጥራሕ ተመሊሰ፣ ምክንያቱ ትሕቲኡ ክትወርድ ስለ ዘለካ። እዚ ናይ ሰሜናዊ ባሕሪ እዩ። እዚ ከዓኒ ብስሚንቶ ዝተሰርሐ፣ ዋላ እኳ ጥልያን ቁሩብ ሰሪሕሉ ተነበረ፣ ብድሕሪኡ ግን መንግስቲ ኤርትራ ነቲ ጎቦታት እንዳፍረሰ ዝሰርሖ ፅርግያ እዩ። ብዙሓት ሰባት እውን በዚ ወሪድኩም ንባፅዕ ከድኩም ክትኮኑ ትኽእሉ ኢኹም። ሰሜናዊ ባሕሪ ሲ ሓደ ካብቲ ኣማዞን ዝመስል ቦታ እዩ። ምናልባት ሓደ መዓልቲ ክንመፆ ንኽእል ኢና። እቲ ስእልታት ሓደ ግዜ እውን ኣርኢናኩም ነርና ኢና። ብኡ ወሪድኩም ንባፅዕ ክትከዱ ከለኹም እውን ብጣዕሚ ሓደ ባህታ ዝፈጥረልካ እዩ። ኣብ መድሓኒት ኣብኡ ተናፊስካ፣ ካብኡ እውን ንፍልፍል ወሪድካ፣ ፍልፍል እውን ባር ኣሎ፣ መድሓኒት ባር ኣሎ። ኣብኡ ተናፊስካ ብኡ ቢልካ ንባፅዕ ንክትወርስ ሓደ ፅቡቅ ስለ ዝኾነ ኩልና እውን ነዚ ክንከዶ ከም ዘለና ጥራሕ ሓበሬታ ክበኩም ንደሊ። ስለ ዝቐፅል እዚ ናይ በዓል መገዲ ዓሰብ እዩ። ከምዚ ትሪእዎ ዘለኹም መገዲ ዓሰብ ከዓ ብጣዕሚ ገፊሕ እዩ። ፍርቁ ስሚንቶ ተገይሩሉ ኣሎ፣ ፍርቁ ከዓ ዘይተገብረሉ እዩ። ፍርቁ ግን ስሚንቶ በፂሑ ኣሎ፣ ዳርጋ ተቃሪቡ እዩ ንዓሰብ ገፁ። ምስቲ ናይ ኤሚሬትስ ብዙሕ ነገር እዮም ፀገም ፈጢሮምልና። ነቲ ፅርግያ ንክሰርሕዎ ኣብ ዓሰብ ኮንትራት መንግስቲ ኤርትራ ሂብዎም ነይሩ ንክፀንሑ፣ ብኡ ቢሎም ከዓ ነቲ ፅርግያ ንክሰርሕዎ መደብ ተዋሂቡ ነይሩ እዩ። እዚኣቶም ግን ብዙሕ ሽርሕታት ስለ ዝነበሮም ካብቲ ፅርግያ ምስራሕ፣ ነቲ ፅርግያ ምስራሕ ገዲፎም ኣብ ካልእ ኣብ ቀንጠመንጢ ንመንእሰያት ብገለገለ ብሽኮር ድዩ ብካራሜላ ድዩ ከምኡውን ብቸኮሌት እንዳገበርካ ከመይ ጌርካ ነቲ ናይ መንእሰይ ዓሰብ ኣብ ዘየድሊ ከእትውዎ ፈቲኖም። መንግስቲ ኤርትራ ከዓኒ ንሕና ነቲ ስምምዕ ዝነበረና ምስ ናይ የመን ዝነበረ ፀገማት ኩለን ኣብኡ ኣትየን ዝነበራ ስዑዲ፣ ቀጠር፣ እዚኦም ንባዕሎም እውን ኤሚሬትስ ኣብኡ ኣትዮም ነይሮም። እቲ ዝገፍሐ መሬት ብፍላይ እቲ ናይ ዓሰብ እሳቶም እዮም ሒዞሞ ነይሮም። ኮይኑ ተሪፉ ግን ኣብ ዘየድሊ ፀገማት ስለ ዝኣተው መንግስቲ ኤርትራ ከዓ ንክወፁ ኣገዲድዎም። ስለዚ እቲ ካትራሜ ማለት እቲ ቅጥራን ዳርጋ ሙሉእ ብሙሉእ እቲ ናይ መገዲ ዓሰብ ኣይተገብረሉን፣ ግን ፅሩይ እዩ። ብጣዕሚ ካብ ኣስመራ ብንእሽተይ መኪና ተበጊስካስ ካብ ኣስመራ ንዓሰብ ብሓደ መዓልቲ ክትኣትዎ ትኽእል ፅርግያ እዩ ተሰሪሑ ዘሎ። እንዳዓረፍካ እዚ ናይ በዓል ገልዓሎ እንዳርኤኻ፣ ባዳ እንዳርኤኻ፣ በዓል ጢዖ እንዳርኤኻ፣ ነተን ከተማታት እንዳርኤኻ እየን ክትከይድ ከለኻ ባህታ ዝፈጥረልካ ፅርግያ እዩ። ስለዚስ ብመኪና ጌርኩም ናብ ዓሰብ ኬድኩም ተዛዊርኩም እንተመፃእኩም ከዓ እቲ ዝበለፀ እዩ። ቀፅል። እዚ ዳርጋ ምስኡ ክንሪኦ ፀኒሕና ኢና። ሓደ ተዛማዲ ስለ ዝኾነ ከምቲ ዝበልናዮ እቲ ናይ ስጋለት ቀጣን እዚ ጋሽ ባርካ እዩ። ጋሽ ባርካ እቲ ፅርግያታት ክገፍሕ ከሎ ጋሽ ባርካ ሲ ብፍላይ እቲ ቅጥራን ኣበይ እዩ በፂሑ ነይሩ ተልና ኣብ ሓጋዝ ስራሕ እዩ ጠጠው ኢሉ ነይሩ። ሕጂ ግን ስጋብ ጎሉጅ በፂሑ ሙሉእ ብሙሉእ እውን እዚ ናይ ንደቡብ ሱዳን እውን እቲ ቅጥራን ተገይሩሉ ኣሎ። በዚ ናይ ተመራት ፅርግያ ተሰሪሑ ኣሎ። ብኡ ቢልካ ከመይ ጌርካ ንበዓል ሱዳን ትኣትወሉ ፅርግያ፣ እዚ ብጣዕሚ ፅቡቅ ዝኾነ ፅርግያታት ተሰሪሑ ኣሎ። ብተወሳኺ ንባዕሉ እዚ ናይ ንበዓል ሻምብቆ ብባረንቱ በስመራ መንደፈራ ጌርካ ከመይ ጌርካ ንበዓል ባረንቱ ትኣትወሉ ፅርግያ እውን ቀደም ነይሩ እዩ፣ ግን ሕማቅ ፅርግያ እዩ ነይሩ። ሕጂ ግን ብሰፊሑ ብገፊሑ ተሰሪሑ ብፅቡቅ ኣብ ፅቡቅ ኩነታት ኣሎ። ርግፅ ቅጥራን ኣይተገብረሉን። እቲ ፅርግያ ግን ምሩፅ ሓመድ ስለተገብረሉ ካብቲ ቅጥራን ንላዕሊ እዩ። 120 ክትከደሉ ትኽእል ፅርግያ እዩ ዘሎ። እዚ ናይ ንበዓል ዓዲ ንኣምን እውን ከምኡ ካብ ኣስመራ ንበዓል ዓዲ ንኣምን ተሰሪሑ ዘሎ ፅርግያ እውን ብጣዕሚ ፅቡቅ ፅርግያ ኩሉ፣ እዚ ኢልና ክንዛረበሉ ንኽእል ኣይኮናን። ብዙሕ ፅርግያታት እዩ ኣብቲ ብመንግስታዊ ደረጃ ተሰሪሑ ዘሎ። ምስኡ እውን ምስተን ዓድታት፣ እተን ዓድታት ብናተን ተበግሶ ፅርግያ ክሰርሓ ይጅምራ እሞ ናይ ዶዘርን ናይ ገለን ሓገዝ እንዳተገብረለን ካብ እቲ መንግስቲ ብዙሓት ዓድታት ናብ ዓደን ዘእቱ ፅርግያታት ሰሪሐን፣ ሓራት ተመዲቡለን፣ ኣገልግሎት ዝረኽባ ዘለዋ እየን። ቀፅል። ደሓን ዋላ እቲ ናይ ፅርግያ ኣብዚ፣ እዚ ናይ ሰሜናዊ ባሕሪ መርኣዮ ልክዕ ከምዚ ናይዚ ዓዲ መኸልከሊ ዘለዎ እዩ። እዚ ናይ ሰሜናዊ ባሕሪ ከምዚ ትሪእዎ ዘለኹም እዩ። ከምዚ ናይዚ ዓዲ መኸልከሊ፣ እተን ማካይን ንኸይፀድፋ ወይ ንኸይፀድፍ መኸልከሊ ዘለዎ ብጣዕሚ ብፅቡቅ እዩ ተሰሪሑ ዘሎ። እቲ ናይ ሰሜናዊ ባሕሪ ቅበፅኒ ዝበሃል፣ ሽሙ እንተ ደኣ፣ ትፈልጥዎ ኮንኩም ቅበፅኒ ዝበሃል ብጣዕሚ ዓቢ ፀድፊ ልክዕ ከምዚ ናይ፣ ካብ ዓርበ ረቡዕ ዝኸፍአ እዩ እቲ ናይ ቅበፅኒ። ዓርበ ረቡዕ ፀድፊ እዩ፣ ግን እቲ ናይ ቅበፅኒ ፀቢቑ ፀድፊ ይኸውን። ምኽንያቱ ርሑቕ እዩ፣ ልዕሊ 7-8 ኪሎ ሜተር ንታሕቲ እዩ። ስለዚ እሱ፣ ብቕጥራን መንግስቲ ኤርትራ ሰሪሕዎ ዘሎ ንሰሜናዊ ባሕሪ ክትወርዱ ከለኹም ኩልኹም ብኡ ተወረድኩም እንዳተናፈስኩም ነቲ ኣማዞን ዝመስል፣ ሰሜናዊ ባሕሪ እዚ ናይ መድሓኒት እንዳሪእኹሞ ክትከዱ ከለኹም ባህታ ዝፈጥረልኩም እዩ። እቲ ፅርግያታት ብከምዚ እዩ ዝስራሕ፣ ከምዚ ትሪእዎ ዘለኹም። እቲ ምሩፅ ሓመድ መጀመርታ ብምሩፅ ሓመድ ጌርካ ኢኻ ትሰርሖ። ምሩፅ ሓመድ ምስ መድመድካ ሽዑ ብድሕሪኡ እቲ ብፀሊም እምኒ ይርብረብ። ድሕሪ እቲ ብፀሊም እምኒ ምስ ተረብረበ ከዓኒ፣ ኣብ ብዙሕ ቦታታት እዚ እምኒ፣ ፀሊም እምኒ፣ ዝጥሕና ዓበይቲ ማሽነሪ ኩሉ ቦታ ኢኻ ትርእየን። ኣብ ነፍሲ ወከፍ ኤርትራ፣ ኣብ ነፍሲ ወከፍ እዛ ዓበይቲ እማን ዘለዎ ኣብ ከምኡ ጥሒነን ነቲ ፅርግያታት ከገልግላ፣ እቲ እምኒ ዝጥሓን ንፅርግያ ጥራሕ ዘይኮነ ንገዛውቲ እውን ከምኡ። ሕጂ እዚአን ከዓኒ እዘን ማሽን ከዓ ብማይ እንዳረብረባ ነቲ ፅርግያ ብማይ እንዳረብረባ ከምዚ እዩ። ከምዚ ትሪእዎ ዘለኹም ብማይ እንዳተረብረበ፣ ብማይ እንዳተረብረበ ዲግ እንዳበለ እዩ ዝኸይድ። ዋላ እቲ ዲጋታት ክስራሕ ከሎ ከምዚ ይስራሕ። ስለዚ እቲ ኣብ ኤርትራ ዝስራሕ ዘሎ ፅርግያታት ከምዚ ትሪእዎ ዘለኹም ንመፃኢ ክኸውን ዝኽእል ፅርግያታት እዩ ዝስራሕ ዘሎ። እዚ እዩ እቲ፣ ከምዚ እዩ እንዳተሰርሐ ዝኸይድ ዘሎ። ስለዚ እዚ፣ ኣብ ፅቡቕ ኣንፈት ሒዝና ኣለና። ቁሩብ እቲ ናይ ሕፅረታት ናይ ሲሚንቶ፣ ሕፅረታት ኣሎ፣ ከምኡ እውን ናይ ቅጥራን፣ ሕፅረታት ኣሎ። ምክንያቱ ን1 ኪሎ ሜትር፣ ቅጥራን ሲ ዳርጋ 3 ሚልዮን ዶላር ኣቢሉ እዩ ዋግኡ። ስለዚ ልዕሊ ዓቕሚ እዩ ነቲ መንግስቲ ነዚ ኩሉ፣ ፅርግያታት ልዕሊ 1000 ዝወስድ፣ ንኣብነት ካብ ኣስመራ ንባፅዕ፣ ንዓሰብ እንተ ደኣ ርኢናስ ልዕሊ 700 ኪሎ ሜተር እዩ። እዚ ልዕሊ 700 ኪሎ ሜተር ዝኾነ ልክዕ ብከምዚ ብማሽነሪ እዩ ዝስራሕ። ኩለን እዘን ትርእይወን ዘለኹም ማሽነሪ እዩ። እዚ ሕጂ ብኣስመራ እንዳተሰርሐ ከሎ፣ ኣብ ካልእ ዓድታት እውን ከምኡ እንዳተሰርሐ ከሎ ዘርእየና ስራሓት እዩ። ስለዚ እቲ ኣብ ፅቡቅ ኩነታት እዩ ዘሎ እቲ ስራሓት። መንግስቲ ኤርትራ፣ ተኣታትይዎ ዘሎ ማሽነሪ፣ እተን ካምፓኒታት ዓጢቐንኦ ዘለዋ ማሽነሪ ናይ ብሓቂ፣ ሓደ ካብቲ ከሐጉሰና ዝኽእል ንመፃኢ፣ ከመይ ጌርካ እቲ ሃገር ኣበይ ደረጃ በፂሓ ኣላ ምስ ካልኦት ናይ ሃገራት ካምፓኒታት፣ ክሰርሓሉ ዝኽእላ፣ ኣብ ካልእ ሃገራት ከይደን ክሰርሓ ዝኽእላ ደረጃ እዩ ተበፂሑ ዘሎ። እዚ ከዓኒ ኩሉ እቲ ስራሕ መን እዩ ዝሰርሖ ዘሎ እንተኢልና፣ እዞም ኣብ መንግስቲ ኤርትራ ዘምሃሮም ኢንጂነርስ፣ ኩሎም እቶም ኣውቲስታታት ንባዕሎም እተን ማካይን፣ መራሕቲ ማካይን፣ መራሕቲ ዶዘርስ መብዛሕተን ደቂ ኣንስትዮ ኮይነን፣ እዚኣተን ካብ ዓዲ ሃሎ ዝተምሃራን ኣብ ሳዋ ዝተምሃራን ኣብ ሳዋ ዝተምሃሩን ኣብ ዓዲ ሃሎ ዝተምሃሩን እዮም። ነዚ ኩሉ ስራሓት ዝሰርሕዎ ዘለዉ። ከምዚ ክትሪእዎ ዝፀናሕኩም እቲ ፅርግያታት። ስለዚ ሲ እቲ ፅርግያታት ኣብ ፅቡቅ ኩነታት እዩ ተሰሪሑ ዘሎ፣ ፅቡቅ ኩነታት እዩ ዝኸይድ ዘሎ። ከምዚ ትሪእዎ ዘለኹም እዚ ኩሉ ፀድፍን ጎቦን ከመይ ጌርካ ነቲ ፅርግያ ክትሰርሕ ከም ትኽእል መንግስቲ ኤርትራ ኣጥርይዎ ዘሎ ተመክሮ ቀሊል ተመክሮ ኣይኮነን። እዚ ተመክሮ እዚ ከዓኒ ንኻልኦት ክንምህረሉ ንኽእልን ንኻልኦት ዓድታት ኬድና ክንሰርሓሉ ንኽእል ደረጃ እዩ ተበፂሑ ዘሎ። እተን ካምፓኒታት ሃፍታማት ብተመክሮ፣ ብገንዘብ ዘይኮነ ሃፍቲ፣ ብተመክሮ ግን ብዙሕ ሃፍቲ ደሊበን ዘለዋን። እቲ ማሽነሪ ከምዚ ትሪእዎ ዘለኹም ኣብ ኤርትራ ዘሎ ማሽነሪ፣ ዳርጋ ኣብ ካልእ የለን ክንብል ንኽእል ኢና። እኹል ዝኾነ ማሽነሪ እየን ዓጢቐን ዘለዋ። ብሓይሊ ሰብ ዝስራሕ ኣይኮነን። እቲ ኩሉ ፅርግያታት ቀደም ብሓይሊ ሰብ እዩ ዝስራሕ ነይሩ። ዋላ ጥልያን ነቲ ፅርግያታት ክሰርሖ ከሎስ በፍራዛኒ ብባዴላን ብኤርትራውያን እዩ ተሰሪሑ። ሕጂ ግን ብከምኡ ክትሰርሕ ስለ ዘይትኽእል ከምዚ ትሪእወን ዘለኹም እቲ ሓመድ ብከምዚ እየን እተን በተን መካይን እንዳገዓዘ ብሰብ ዘይኮነ፣ ብማሽነሪ እዩ ኩሉ ስራሓት ዝስራሕ ዘሎ። ስለዚ እቲ ሃፍታም ተመክሮ፣ ህዝቢ ኤርትራ ጥርዩ ኣሎ። እቲ ሃብታም ተመክሮ ከዓ ንመፃኢ ከርብሐና ዝኽእል ስራሓት እዩ እቲ ሃገር ዝስራሕ ዘሎ። ቀፅል ድሓን ሕልፍ ሕልፍ ክንብሎ ኢና። ሕልፍ ሕልፍ እንተበልና ኢና ንኸይድ። ነዊሕ ክንወስድ ኣብቲ ናይ ፅርግያ ኣይንደልን። ሓደ ነቲ ህዝቢ ሂንቲ ምሃብ፣ ሂንቲ ሂብናዮ ከዓ ከመይ ገይሩ ኣብቲ ቦታ ከይዱ ክሪኦ ከም ዘለዎ ምርኣይ ምእማን እዩ። ንሕና ነሪኦኩም ኣለና፣ ንስኻትኩም ካ ከይድኩም ካ ክትሪእዎ ከም ዘለኩም ምርኣይ ምእማን ስለ ዝኾነ፣ ከምቲ ዝሪኦኩሞ ኣብዚ ኣብ በዓል ሰንዓፈ ዓድታት፣ ዋላ ነዚ ንበዓል ጉሎመኸዳ ገፁ ዝኸይድ ፅርግያታት ሕጂ ዓበይቲ መገድታት ዘይነበሮ መንግስቲ ኤርትራ ዝሰርሖ ፅርግያታት ኣሎ። ብካልእ እውን ናብዚ ንታሕቲ ናብዚ ደንከል ገፁ ዝኸይድ ፅርግያታት ካብ እዚ ኩሉ ፅርግያታት ተሰሪሑ ዘሎ ናይ ብሓቂ ሓደ ካብቲ ከገርመና ዝኽእል እዩ። ስለዚ ሲ እቲ ህንፃታት ለንቅነ ክስራሕ ዝቐነየ፣ ለንቅነ ክምረቕ ዝቐነየ ፅርግያታት እንተዳሪኹሞ፣ እሱ ንኣብነት እዚ ቢንቶታት እዚ እዩ። ብከምዚ እቲ ቢንቶታት ዝስራሕ ዘሎ ዳርጋ እዚ ሲ ብካልኦት ዓድታት ድዩ ተሰሪሑ ኢልካ ክትዛረበሉ ትኽእል ትኸውን። ሃገርና ሲ ብዙሕ ወሓይዝ ሩባታት ዘለዎ፣ ብፍላይ እዚ ባርካ ዓበይቲ ወሓይዝ ሩባታት ዘለዎ፣ ዓበይቲ ዲጋታት፣ ሕጂ እኳ ዓበይቲ ዲጋታት ተሰሪሕዎ ዘሎ፣ እሱ እውን መፍሰሲ ተገይሩሉ ብኩሉ ዝኸይድ ዘሎ። እዚ እቲ ዲጋ ከምዚ ትሪእዎ ዘለኹም እንዳተሰርሐ ከሎ፣ እዚ ቢንቶታት ሕጂ እዚ ብጣዕሚ ሓደ ገፊሕ ዝኾነ እዚ ናይ ንበዓል ዓዲ ቀሺ፣ ናይ ዓዲ ቀሺ ሲ ዓብዪ ሩባ እዩ። እዚ ዓብዪ ሩባ ዋላ ሓደ ካብቲ ብዙሕ ግዜ ኣሸጋሪ ኮይኑ ንብዙሓት ማካይንን ሰባትን ዝወስድ ዝነበረ እዩ። ዓብዪ ሩባ ስለ ዝኾነ እዚ ናይ በዓል ዓዲ ቀሺ ከምዚ ትሪእዎ ዘለኹም ብዓቕምና ዝተሰርሐ ቢንቶታት እዩ። እዚ ናይ በዓል ዓሰብ እውን ልክዕ ከምኡ ኣለኹ። እዚ ከምዚ ትሪእዎ ዘለኹም እዚ ቢንቶ እዚ ናይ ኣብዚ መን ሽሙ እዩ? ንተኾምቢያ ዝኸይድ ፅርግያ፣ እሱ ከዓኒ ናይ ጋሽ፣ ጋሽ ሓደ ዓብዪ ሩባ እዩ። ኣሸጋሪ ኮይኑ ዝነበረ ተኾምቢያ ቀደም ብሰባት ኢኻ ትሰግር፣ ዋላ ጠለበጊዕ ድዩ፣ ዋላ ገለ ድዩ፣ ብሰባት እዮም፣ እዞም ኩናማ ወይ ድማ እዞም ናራ ኣብኡ ብጣዕሚ ምሕምባስ ዝኽእሉ ሰልዲ ከፊልካ ንሳቶም እዮም ዘስግሩኻ ነይሮም። ሕጂ ግን ኣብ ኩሉ ቦታታት ነቲ ጋሽ ቢንቶታት ከምዚ ትሪእዎ ዘለኹም ቢንቶታት ተገይሩሉ ኣብ ፅቡቅ ኩነታት ኣሎ። ስለዚ ሲ ብከምዚ እቲ ቢንቶታትና ተሰሪሑ ዘሎ፣ ምስዚ ናይዚ ዓዲ ክትሪእዎ ተኾንኩም ርኣይዎ፣ እዚ ተሰሪሕዎ ዘሎ ሲ ሕጂ እዚ ሲ ብዓቕምና ዝተሰርሐ ካምፓኒታት ናህና ዝሰርሖ ቢንቶታት እዩ። ስለዚ ምርኣይ ምእማን እዩ። እዚ ናይ ሰሜናዊ ባሕሪ እዩ። ኣብ ሰሜናዊ ባሕሪ ከዓኒ ብፍላይ እዚ ናይ በዓል ሰሎሞና እዩ። ኣብ ሰሎሞና ዓበይቲ ቦታታት ስለ ዘሎ፣ እዚ ከዓ ናይ በዓል ሰሎሞና፣ ናይ በዓል ፍልፍል ዓበይቲ ቢንቶታት እውን ኣብኡ ኣሎ። ንኣብነት እዚ ናይ በዓል ዓዲ ቀሺ፣ ከምኡውን እዚ መን ሽሙ ክትከይድ ከለኻ እውን፣ ንተሰነይ ክትከይድ ከለኻ እውን ዓበይቲ ቢንቶታት ኣለዉ እዮም። ንሳቶም እውን ኩሎም ብከምዚ ደረጃ እዮም ተሰሪሖም ዘለዉ። ናይ ዓዲ ቀሺ ጥራሕ ዘይኮነ፣ ናይ በዓል ሃይኮታ ሓሊፍካ ኣለውን፣ እዚ ናይ በዓል ዓዲ ዑመር ገጽካ ትኸደሉ ቦታታት፣ እሱ እውን ዓበይቲ፣ እዚ ሕጂ እንዳተሰርሐ ከሎ ዝሰኣልክዎ እዩ። እዚ ከይተወደአ ከሎ፣ እንዳተሰርሐ ከሎ ከይደ፣ ናብቲ ቦታ ከይደ ዝሰኣልክዎ እዩ። ስለዚ ሲ ብከምዚ እቲ ቢንቶታትና ዝስራሕ ዘሎ፣ ብከምዚ ተሰሪሑ ከዓኒ ልክዕ ካብዚ ናይዚ ኤውሮጳ ዘይፍለ ስራሓት እዩ ኣብቲ ዓዲ። እዚ ከዓ ንመጻኢ ንሓንቲ መኪና ወይ ክልተ ማኪና ከሕልፋልካ ወይ ንዓመት ከገልግለካ ዘይኮነሲ፣ ልክዕ ንመጻኢ ከመይ ጌርካ ን100 ዓመት፣ ን200 ዓመት ዝኸይድ፣ ን300 ዓመት፣ ን400 ዓመት ዝኸይድ ጽርግያታት እዩ፣ ቢንቶታት እዩ ተሃኒጹ ዘሎ። ከምዚ ትሪእዎ ዘለኹም ኬድኩም ምርኣይ ምእማን፣ እዚ ገና እንዳተጀመረ ከሎ እቲ ቢንቶታት ዘርእየኽዎ እዩ። እንዳተጀመረ እንዳተወደአ ምስ ከደ እዩ። ናይ በዓል ኣለቡ፣ ሕጂ እታ ናይ በዓል ኣለቡ እውን ብጣዕሚ ሓያል ሩባ እያ። ኣብታ ናይ ኣለቡ ዘላ እውን እሳ እውን ኣሸጋሪት ዝነበረት ዓባይ ሩባ እያ እታ ናይ ኣለቡ። እሳ ከዓኒ ናይ ብሓቂ ጽቡቕ ቢንቶ ተገይሩላ ኣብ ጽቡቕ ኩነታት ኣላ ማለት እዩ። እዚኣ ናይ ኣለቡ እያ መስለኒ። ኣይፀሓፍኩሉን። ናይ ኣለቡ፣ ናይ በዓል ዓዲ ቀሺ፣ እዚአን ብጣዕሚ ዓበይቲ ሩባታት እየን። ብዙሕ መጋቢ ሩባታት ዘለወን፣ ንዐን ዝምግብ ሩባታት ዓበይቲ ሩባታት እየን። ስለዚ እዚ እዩ፣ ብከምዚ እዩ እቲ ሃገርና ተመክሮታት ኣጥርዩ ብኸመይ ደረጃ እተን ካምፓኒታት ዓብየን ንካልእ ሃገራት ክኾና ዝኽእላ ብዓቕምና ዝስራሕ ዘሎ ስራሓት እዩ። ኣብ ኤርትራ እንታይ ተሰሪሑ ኢልካ ክትዛረብ ሲ፣ እሞ ኣብዚ ኮንካ ብዛዕባ እቲ ሃገር ዘይትፈልጣ፣ ኣብ ኤርትራ ኣይተሰርሐን፣ ኣብ ኤርትራ ኣይተገብረን። ኣብ ኤርትራ 997 እዚ ዲጋታት ተሰሪሑ ኣሎ። 130 እየን ናይ ቅድሚ ነፃነት ተሰሪሐን ነይረን። ብድሕሪኡ ግን 840 ድየን 847 ዝኾና ድሕሪ ነፃነት ተሰርሓ ኣለዋ። ስለዚ እዚ ኣብቲ ሃገር ተሰሪሑ ዘሎ እዚ ኢልካ ክትዛረበሉ ዝከኣል ኣይኮነን፣ ምርኣይ ምእማን ስለ ዝኾነ። እዚ ኩሉ ቢንተታት ትርእይዎ ኣለኹም። እዚ ኩሉ ስራሓት፣ እታ ኤርትራ ትበሃል ሲ ዋላ እኳ ንግዚኡ ሕፅረታት ናይ ትራንስፖርት ይሃሉ ዳ እምበሪ፣ እታ ቅድሚ ገዛ ምስራሕካስ እንታይ ኢኻ ክትገብር ዘለካ? ዓንዲ፣ ኩሉ ነገር ማተርያል ክትእክብ ክትክእል ኣለካ። ገዛ ትም ኢልካ ኣይኮንካን ክትጅምሮ። እንተ ዳ ስሚንቶ ዘይብልካ፣ እንተ ዳ ዚንጎ ዘይብልካ፣ እንተ ዳ ሞራለ ዘይብልካ፣ እዚ ኩሉ ማዕፆ እንተ ዳ ዘይብልካ፣ እቲ ገዛ እውን ክትጅምሮ ኣይትኽእልን ኢኻ። ኣብ ኤርትራ ከዓኒ እቲ ትራንስፖርት ገለገለ ሕፅረታት ኣሎ እንድዩ። እቲ ሕፅረታት ግን ክምላእ ዝኽእል እዩ። መጀመርታ ግን ትሕቲ ቅርፂ ኢኻ ከተዋድዶ ዘለካ። መንግስቲ ኤርትራ ከዓኒ ትሕቲ ቅርፂ ኩሉ ኣዋዲድዎ ኣሎ፣ ዝተረፈ ኣሎ እዩ። ኩሉ ተወዲኡ ማለት ኣይኮነን፣ ዝተረፈና ብዙሕ ኣሎ እዩ። ግን እቲ ዝበዝሕ፣ እቲ ክዕመም ዝግብኦ፣ እቲ ኣገዳሲ ዝኾነ ክዕመም ኣለዎ ዝተባህለ ግን ኩሉ ተዓሚሙ ተሰሪሕሉ ኣሎ። ጌና ከዓ ስራሕ ኣሎ። ጠጠው ዝበለ፣ ኣብ ኤርትራ ጠጠው ዝበለ ስራሓት የለን። ቅሳነት ኣብዚ ቅሳነት ተረኺቡ ዘሎ ህዝቢ ኤርትራን ሰራዊት ኤርትራን ኣብ ህንፀት ሃገር ተዋፊሩ ኣሎ። ምናልባት ኣብቲ ዳሕራይ ክንመፆ ኢና። ንሕና ኸ እጃምና እንታይ እዩ? እቲ ህዝብን እቲ መንግስትን ዝሰርሕ ኣሎ። ንሕና ኸ እንታይ እጃም ኣለና? ዘረባ ጥራሕ ድዩ እጃምና? ምዝራብ ጥራሕ ድዩ እጃምና? ወይስ ኣብ ባህሊ ከይድና ስለ ዝሳዕሳዕና፣ ኣብ ፈስቲቫላት ከይድና ስለ ዝሳዕሳዕና እሱ ጥራሕ ድዩ እጃምና ክኸውን ዘለዎ? እጃምና ክኸውን ዘለዎ ዋላ ምስ በዓል ጀርጆ ድራር ተዘራረብናሉ ኣለና። ኣብቲ ዳሕራይ ክንመፆ ኢና። እሱ ከዓኒ ናብ መንግስቲ ዝቐረበ ጉዳያት ኣሎ። ንጀርጆ ድራር እውን ምስ ዝምልከቶ ተራኸብ ኢለ ቴሌፎን ሂበ ነይረ። ኣጋጣሚ እቲ ሰብ ኣብዚ ዓዲ መፅኡ ነይሩ፣ ኣይጠዓመን። ግዜ ብህፁፅ ንኤርትራ ስለተመልሰ እቲ ስራሕ ከምቲ ብኣካል ክራኸቡ እዩ ምስ ጀርጆ ድራር ተደልዩ ነይሩ። ቴሌፎን ግን ተለዋዊጦም ክኾን ተስፋ ገብር። ናይ ክልቲኦም ቴሌፎን ሂበዮም ነይረ። መደብ ዘበገሶ ኣሎ ጀርጆ ድራር፣ ኣብቲ ዳሕራይ ክንዛረበሉ ኢና። ከመይ ክግበር ከም ዘለዎ ብዛዕባ ትራንስፖርት ሕፅረት ኣሎ ኤርትራ ኢልና ንዛረብ እንተና ኮይና ሲ መፍትሒ ከዓ ከተናዲ ክትክእል ኣለካ። ኣሎ ኢልካ ክትዛረብ ጥራሕ ኣይኮነን። መፍትሒ ከዓኒ ናብ ህዝቢ ኤርትራ ዝድርበ ጥራሕ ኣይኮነን። ንሕና ከዓ ከመይ ጌርና መፍትሒታት ከነምፅእ ከም ዘለና እዩ። መንግስቲ ኤርትራ ልዕሊ 10,000 ዝኾና ናይ ትራንስፖርት ማካይን እቲ እዩ። ማለት እዘን ንኣሽቱ ማካይን ነይረን ኣብ ኣስመራ፣ እዘን ሓራት ተባሂለን ዝፅዋዓ፣ ብድሕሪ እዚአን ታታ ናብ ሙሉእ ዓዲ ዝኸዳ ዘለዋ እዚኣተን ካብ መን ሽሙ ካብ ህንዲ ዝኣተዋ እየን። ብጣዕሚ ድልድላት ማካይን ከምዚኣተን ንመፃኢ እውን ገለገለ ሓበሬታታት ኢና ንህቦም ነቶም ንምልከቶም። እዘን ታታ እዚአን ድልድላት ማካይን እየን። ምናልባት እተን ናይ ቻይና ማካይን ክንሪአን ንኽእል ኢና። እሰን መብዛሕተን ናይ ምቾት ዘለወን፣ ፅባቐ ዘለወን፣ ንክትሪአን በለጭለጭ ዝብላ፣ ግን ካብ ከተማታት ወፂአን ክህስያ ዝኽእላ እየን ኣብቲ በረኻታት ከይደን። እዚኣተን ግን ዳርጋ እዘን ኣዴታት ኢልና ንፅውዐን ዝነበርና ማርሴድስ ልክዕ ከምአን፣ እዘን ታታ ዳርጋ እተን ኣዴታት ዝበሃላ ማርሴድስ በረኻ ከይደን ኮርማሕማሕ እንዳበላ ናብ ኩሉ ቦታታት ዘገልግላ ዘለዋ ማካይን እየን። ብጣዕሚ ድልድላት ማካይን እየን። እዚአን ብብዝሒ ኣትየን ዳርጋ ንሙሉእ ኤርትራ ንገጠራት ዝኸዳ ዘለዋ እዚኣተን እየን። ሓንቲ ዓዲ፣ ንኣብነት ኣብ ሰንዓፈ፣ ሓንቲ ዓዲ ካብ ሰንዓፈ ወፃኢ 50፣ 40 ኪሎ ሜተር ፅርግያ እንተ ዳ ሰሪሓ፣ እዘን ሓራ ተዋሃበኒ ትብል እሞ፣ እቲ ፅርግያ ተራእዩ ድልዱል እንተ ዳ ኮይኑ፣ ፅቡቅ እንተኮይኑ፣ ምቹእ እንተኮይኑ፣ እዘን ታታ ይወሃቦም። ኣብ መዓልቲ ክልተ ግዜ ድያ፣ ኣብ መዓልቲ ሓንሳብ ድዩ፣ ከምቲ ስምምዖም፣ እቲ ትራንስፖርት ይካየድ ኣሎ። ኣብ ሙሉእ ኤርትራ ከበሳታት ብከምዚ ከይድ ኣሎ። ከበሳ ጥራሕ ዘይኮነ ናብ ባርካ እውን፣ ኣብ ባርካ እውን ብዙሓት ዓድታት ባርካ እዘን ተጠርኒፈን ዘለዋ እሳተን እውን ኩለን ትራንስፖርት ተገይሩለን ኣሎ። ሕጂ ሕፅረት ኣብ ኣስመራ ሕፅረት ኣሎ ክንብል ንኽእል ኢና። ካብ ኣስመራ ናብዘን ከበሳታት ዝኸይድ ናይ ቦጥ ፀገማት ነይሩ። ምናልባት ኣብቲ ናይ ቦጥ ድሒርና ክንዛረበሉ ንኽእል። እንታይ ፀገም ናይ ውልቀ ሰባት ቦጥ ነይረን እንድየን ገለ ዝበሃል ነይሩ ክኸውን ይኽእል። ኣብኡ እውን ቁሩብ ትንክፍ ትንክፍ ከነብሎ ኢና። ቦጥ ሕጂ እዚአን ብብዝሒ እየን ኣትየን ዘለዋ። እዘን ቦጣት እዚኣተን ገሊአን ሓደ ውሕድ ዝበላ ናይ ማይ ኮይኑ፣ ገሊአን ከዓ ናይ ነዳዲ ዝተፈላለየ ጋዝ ዝፅዕና ኣለዋ፣ ናፍታ ዝፅዕና ኣለዋ፣ በንዚን ዝፅዕና ኣለዋ። ከምኡ እውን እዚ ናይ ሱፐር ናይ ነፈርቲ ዝፅዕና ቦጣት ብብዝሒ ኣትየን። እዚአን ከዓኒ ሲኖትራክ ዝበሃላ እየን ኣብ ኤርትራ ኣትየን ዘለዋ። ናይ ብሓቂ ካብ ድልዱላት እየን፣ ናይ ቻይና እየን። ሓደ ካብዚ በዓል ፊያት ወይ ድማ ካብ በዓል ስካንያ ዶ ማርሴደስ ዶ ማካይን ከተእቱ፣ እዚአን ሓንቲ ስካንያ ከተእቱ ኣርባዕተ ነዚአን ካብ ቻይና ክትገዝእ ትኽእል ኢኻ። እቲ ኣገልግሎተን ከዓኒ እዚአን ዝበልፃ ክትብል ትኽእል። እቲ ዝበልፃሉ ምክንያት ከ እንታይ እዩ ተልና፣ ነዳዲ ዝቁጥባ እየን። ኣብ በዓል ስካንያ፣ በዓል ፊያት፣ በዓል ማርሴደስ ነዳዲ ዝቁጥባ ኣይኮናን። እዚኣተን ግን ብጣዕሚ ነዳዲ ዝቁጥባ መካይን እየን። ስለዚ ድልዱላት እየን። ቻይና ንባዕሉስ ዝሰርሕዎ ስራሓት ትም ኢልካ ንሸቐጣ ሸቐጥ ኢልካ ዝስራሕ ካልእ እዩ። ስርሐልና ኢልካዮም ዝስራሕ መካይን ከዓ ካልእ እዩ። ኤርትራ ንከምዚአን እንዳመሰላ መካይን ስርሑልና እያ ትብሎም። ድልዱላት መካይን ከዓ እየን ተሰሪሐን ዝመፃ። ናይ ብሓቂ ከዓ ፅቡቃት መካይን እየን። ቀፅል። እዚአን እውን ንባዕለን እዚአን ኪንግዶም ተባህላ ካብ ቻይና ዝኣተዋ፣ ብብዝሒ ዝኣተዋ እየን። ብዙሓት ዓይነት እየን። ምናልባት ኣብቲ ኣስመራ ትሪእወን፣ ኣብቲ መገሻታት ዝኸዳ እዚአን ታታ ክኣትዋ ከለዋ ካብ ባፅዕ እየን። ሽዑ ኣጋጣሚ ነይረ ዝሰኣልክወን እዩ። ባፅዕ እንዳተራገፋ ከለዋ እውን ኣለዋ። እዚአን ታታ እየን፣ ብብዝሒ እየን ታታ ኣትየን። እዚአን እተን ኪንግዶም ዝተፈላለየ ዓይነት ኪንግዶም እየን ዘለዋ። እዚአን ሕጂ ብጣዕሚ ፅቡቃት መካይን እየን። ጥራሕ እቲ ፀገም እንታይ እዩ? ገሊአን ኤር ኮንዲሽን ዘለወን፣ ገሊአን ኤር ኮንዲሽን ዘይብለን እየን። ኤር ኮንዲሽን ዘለወን እውን ኣለዋ። ግን ምስ ሕቱማት ስለ ዝነበራ ብዙሕ እቲ ህዝብና ኣይደገፈንን ኣብቲ ገጠር። ምክንያቱ እዚ ናይ ዕግርግር ናይ ምባል ባህርያት ኣሎ። መኪና ዘይምልማድ፣ መኪና እንተ ዘይለመድካ ኮይንካ፣ ብዙሕ ሕብረተሰብና ሲ መኪና ክለምድ ዝለሚዱ ይፀንሐን። ገሊኡ ብእግሩ ዝኸይድ፣ ገሊኡ ብበቕሊ ዝኸይድ፣ ገሊኡ ብፈረስ ዝኸይድ ህዝቢ እዩ ፀኒሑና። ሕጂ ግን እዚ ኩሉ ተሪፉ ብእግሩ ሓደ 2 ኪሎ ሜተር ዝኸይድ ሕብረተሰብ የብልናን እዩ። ኩሉ ብትራንስፖርት እዩ ዝኸይድ። ሕጂ እኳ እንዳለመደ ኸይድ ኣሎ እምበር፣ እዚ ናይ ዕግርግር ናይ ምባል ብዙሕ ስለ ዝነበረ፣ እዘን መካይን እዚአን ኣብቲ መጀመርታ እቲ ሰብ ኣይደፈረንን። ምክንያቱ ዕፁዋት ስለ ዝኾና ከምዚ ናይዚ ዓዲ። ቀፅል። ብዙሓት እየን እተን ኣውቶቡሳት። እዚአን በብዓይነተን እየን ናብቲ ዓዲ ኣትየን ዘለዋ። ሕጂ እዚአን ናብ ኩሉ ቦታታት፣ ናብዚ ገጠራት ዝኸዳ ዘለዋ፣ ናብዚ ከተማን ሓውሲ ከተማታትን ዝጓዓዛ ዘለዋ ማካይን ብብዝሒ እየን እዚኣተን። እንታይ ዳዩ ሕፅረት ኣሎ ተባሂሉ ኣብ ኤርትራ ይንገር እዩ። እወ ኣሎ፣ ሕፅረት ኣሎ። ገያሻይ እንተ በዚሑ፣ ሓደ ቁሩብ ናይ ምምሕዳር ፀገማት እውን ክኸውን ይኽእል እዩ። እዚአን ኣብ ኣስመራ ምስ ቆረፅካዮ እቲ ትኬት ንዓዲ ቀይሕ ትኸይድ ተኮይና፣ ስጋብ ዓዲ ቀይሕ ጠጠው ከይበለት እያ ትኸይድ እታ መኪና። ኣብ ኣስመራ መሊኣ ዓዲ ቀይሕ እያ ትኸይድ። ሕጂ እቲ ፀገም ኣብ ዓዲ ቀይሕ ፅዕነት እንተ ዘይረኸበት ኣብኡ እያ ጠጠው ትብል። ሕጂ እቶም ኣብ መገዲ ዘለዉ፣ እተን ንዓዲ ቀይሕ ዝኸዳ መካይን ሓሙሽተ ሽዱሽተ ኣውቶቡሳት ንዓዲ ቀይሕ እንተ ከይደን፣ እቶም ኣብ ኣስመራ ዘለዉ ካሳተን ክምለሳን ኣለዋ ተባሂሉ ይዝረብ። ስለዚ እዚ ቁሩብ ፀገማት ኣሎ። እዚአን እዘን ሓራት እዘን ንኣሽቱ እዚኣተን ከዓኒ ብብዝሒ እየን ኣትየን ነይረን ኣብቲ መጀመርታ። እዚአን ሕጂ ንከተማታትን ናብዚ ስጋብ በዓል ከረን ዝኸዳ ዘለዋ እየን። ስለዚ እቲ ሕፅረታት ናይ መካይን ሓደ እቲ ናይ ምምሕዳር ፀገማት ክኸውን ይኽእል፣ ክልመድ ክኽእል ኣሎ። ምክንያቱ ሲ ዋላ ጥራሓ ትኺድ ኢልካ ኣብ መገዲ እንዳፀዓነት ክትመፅእ ኣለዋ፣ ዋላ ጥራሓ ትምፃእ ብክሳራ ተባሂሉ ክኽየድ ይከኣል ይኸውን። እዚ ግን ምስቲ ዘሎ ቁጠባ ናይቲ ሃገር ብክሳራ ትምፃእ ኢልካ ካብ ዓዲ ቀይሕ ሰብ ፅዒና ከይዳ ካብ ኣስመራ፣ ካብ ዓዲ ቀይሕ ከዓ ጥራሓ ትምፃእ እንተ ክንብል ኮይንና ቁሩብ እቲ ናይ ነዳዲኣ እውን ክሽፍን ስለ ዘይትኽእል፣ እዚ ሕጂ ቁሩብ እቲ መንግስቲ ንመፃ ከወሃህደሉ ዝኽእል ብዙሕ ሰብ እውን ሓበሬታታት ወሃቢ። እዚ እቲ ናይ ምምሕዳራዊ ጉዳያት ምናልባት ክዕረ ይኽእል ኸውን። ከምዚ ትሪእዎን ዘለኹም ዝተፈላለየ መካይን እየን ኣትየን ዘለዋ። መጥፋእቲ ሓዊ ዳርጋ ኣብ ኤርትራ ኣይነበራናን ክንብል ንኽእል ኢና። ምለሳንታ ናይ መጥፋእቲ ሓዊ ድሓን እዚአን ሕጂ ብብዝሒ ኣብ ነፍሲ ወከፍ ከተማታት ናይ ኤርትራ መጥፋእቲ ሓዊ ዘይብሉ ከተማ የለን። ቀደም ግን ዳርጋ ኣብዘን ዕብይ ዕብይ ዝበላ እንተዘይ ኮይነን መጥፋእቲ ሓዊ ኣይነበራናን እየን። ኣብ ሰዓት እዚ ግን መንግስቲ ኤርትራ ብብዝሒ መጥፋእቲ ሓዊ ኣእትዩ ንኩለን ነተን ከተማታትን ሓውሲ ከተማታትን ዝኣኽላ ናይ መጥፋእቲ ሓዊ መካይን ኣለዋና። ምስኡ ከዓኒ መጥፋእቲ ሓዊ ጥራሕ ዘይኮነስ ጎኒ ጎኒ ከዓኒ ንዕአን መጥፋእቲ ሓዊ ወታደራትካ ክትምህር ስለ ዘለካ ጎኒ ጎኒ ከዓ ወታደራት እንዳተምሃሩ ንዕአን ሰርቪስ እንዳተገብረለን ከመይ ጌርካ ሓዊ ከም ተጥፍእ እውን ኣብ ኩሉ ቦታታት ናይ መጥፋእቲ ሓዊ ተማሂሮም ኣብ ኩለን ቦታታት ከዓኒ ስራሕቶም ይሰርሑ ኣለዉ። ስለዚ ኣብ ኤርትራ ብዙሕ ነገር እዩ ዘይነበረ ድሕሪ ነፃነት ንሪኦ ዘለና ብዙሕ ነገራት ኣሎ። እዘን ትሪእወን ዘለኹም ኣውቶቡሳት ናይ ቀደም ኣውቶቡሳት ንሕና ንፈልጠን እዘን በዓል ሰታ እየን ነይረን፣ ሰን ከዓ ናይ ቀደም እየን ነይረን፣ ሰን ኣሪገን ተዋዕዋዕ ኢለን እየን። ናይ ከተማ ተኾና እውን ካብ እዘን ነዋሕቲ ዝነበራ ካብ ዓዲ ጥልያን ዝኣተዋ መካይን ነይረን፣ ንሳተን እውን ኣሪገን እየን። ቅድሚኡ እውን ካብ ጀርመን ዝኣተዋ ማርሴዲስ ነይረን እየን። ንሳተን እውን ዳርጋ ተን ሕጊግ እንዳበላ ኣብ ኣስመራ ሰርሓ ኣለዋ። ኮይኑ ተሪፉ ግን ኣውቶቡስ ኣብ ኣስመራ ስራሓ ነይረን እየን። ኣብ ደቀ መሓረ ስራሓ ነይረን፣ እንዳ ጃን ከዓ ኣውቶቡሳት ስራሓ ነይረን እየን። ሕጂ እቲ ኩነታት ግን ምስ ዝነበረ ማዕቀባትን ምስ ዘሎ ሽግራትናን ተን ኣውቶቡስ ከምቲ ዝድለ ክስራሕ ኣይከኣላን እዩ። ሕጂ ግን ብድሕሪ ሕጂ ኣውቶቡሳት ክስርሓ ክእላ ኮና ኣብ ኤርትራ ሲ ቅድሚ ነፃነት ኣብቲ ዘበን ሃይለ ስላሴ ዝነበረ ኣውቶቡሳት ኣብ ኣስመራ ስርሓ ነይረን። ድሕሪ ነፃነት እውን እንተኾነ ኣብ እንዳ ጃኒ ብዙሕ ኣይተሰርሓን። ኣብ ደቀ ምሓረ ግን ተን ኣውቶቡሳት ክስርሓ ተጀሚሩ ነይሩ። ልዕሊ 40 ዝኾነ ኣውቶቡሳት ናይ ከተማ እውን ተሰሪሐን፣ ኣብ ደቀ ምሓረ ተሰሪሐን ኣገልግሎት ህባ ፀኒሐን እየን። እቲ ማዕቀብን ወዲ ማዕቀብን ኩናትን እንትመፀ ግን ኩሉ ስራሕትና ጠጠው ኢሉ ብዙሓት ሰባት ካምፓኒ ተኺሎም ዝነበሩ ኣብ ኤርትራ እተን ዝነበርኦም ዶላር ምስ ወድእወን ካልእ ዶላር ከዓኒ መንግስቲ ክህቦም ኣይክእልን። መንግስቲ ንባዕሉ ማዕቀብ ስለተገብረሉ ዶላር ዝበሃል እውን ክንቀሳቀሰሉ ዘይክእል ደረጃ ስለ ዝበፅሐ እቶም ሰባት ገሊኦም ንግዚኡ ትካሎም ገዲፎሞ ኣብ ኤውሮጳ መፂኦም ኮፍ ኢሎም ዘለዉ እቲ ትካሎም ኣብ ቦትላ ዓፅዮም ኣለዉ። ድሕሪ ቁሩብ እዋናት ግን እቲ ኩነታት ኣብ መስርዑ ምስ ኣተወ እዚ ናይ ማዕቀብ ዶ ወዲ ማዕቀብ ዶ ተላዒሉ ወይ ድማ ካልእ መገድታት ምስዚ ናይ ንበዓል ቻይና ዝኸይድ ዘሎ ናይ ስዊፍት ሲስተም ምስኣታቶም እውን ኣብ ፅቡቅ ኩነታት እንተ ደኣ ተበፂሑ እተን ትካላት ጠጠው ኢለን ዘለዋ ኣብ ኤርትራ እዞም ትካል ካብ ደገ ከይዶም ትካላት ተኺሎም ዝነበሩ እሞ ንግዚኡ ጠጠው ኣቢሎሞ ዘለዉ ዓፅዮሞ ዘለዉ ተስፋ ንገብር ኣብዚ ቀረባ ተመሊሶም ስራሕቶም ክሰርሑ። ስለዚ ዳሕራይ ኣብቲ ናይ ወፍሪ ገፅና ክንመፆ ኢና። እዘን ከምዚ ትሪእወን ዘለኹም ብብዝሒ እየን ኣውቶቡሳት ዘለዋ ኣብቲ ሃገር። እቲ ፀገም ግን እቲ ሳፕላይን ኩሉ ግዜስ ሳፕላይን እቲ ዲማንድን ማዕረ ክመፅእ ክኽእል ኣለዎ። ህዝብና ብጣዕሚ ገያሻ እዩ። ብሰዓት እዚ ካብትን ካብን ናብን እንዳገይሽ እዩ ዘሎ። ሕጂ ምስቲ ናይ ምጋሽን ምስቲ ዝኣተዋ ማካይን ብብዝሒ ዝኣተዋ ማካይን ኣብ ኩሉ ፋሕ ምስ በላ ግን ንኩሉ ንሃገረ ሰባት ክኸዳ ምጀመራ፣ ናብ ኩለን ፅርግያታት ዝሰርሓ ዓድታት ክኸዳ ምጀመራ። ሕጂ እንታይ ይኸውን ማለት እዩ? ካብ ኣስመራ ንዓዲ ቀይሕ ጥራሕ ማካይና ክኸዳ ኣለዋ ኢልካ እንተ ደኣ ትዛረብ ኮንካ ነቲ ካልእ ክትርስዖ ክትክእል እንተ ደኣ ኮንካ እዚ ፍትሓዊ ኣይኮነን። ሰውራ ኤርትራ እውን ብኸምኡ ኣይኮነን ተቓሊሱ፣ ንኩሉ ማዕረ እዩ። እቲ ትራንስፖርት ዘይበፅሖ ህዝቢ እውን ክበፅሖ ስለ ዘለዎ እዩ። እቲ ሕፅረታት ዘሎ ሕጂ ብኸመይ መገዲ ክንትክኦ ከም ዘለና ናይተን ኣውቶቡሳት ምናልባት ናይ ጆርጆ ድራር እንታይ ዝብል ሓበሬታ ሂቡ ነይሩ። ኣብ ቻይናስ ብብዝሒ ናይ ኤሌክትሪክ ኣውቶቡሳት ስለ ዘለዋ ናይ ኤሌክትሪክ ኣውቶቡሳት ዝኣትዋሉ ኤርትራ መገዲ ክግበር ክኽእል ኣሎ። እዚ ከዓኒ ብማሕበር ተጠርኒፍና ድዩ ገለ ጌርና ድዩ ብዙሓት ኮይንና ከም ካምፓኒ ኮይንና ነዘን ኣውቶቡሳት እዚኣተን ከነበግሰሉ ንኽእል መገዲ ክንፈጥር ኣለና ዝብል ሓሳባት ሂቡኒ። ኣነ እውን ምስ ዝምልከቶ ሰብ ተዘራሪበ ነይረ። ብኣካል ከዓ ምስኡ ተዘራረብ ኢለ ንጆርጆ ድራር ሓበሬታ ሂበዮ። ተስፋ ገብር ረኺብዎ ኸውን። ኣብዚ ክልተ ሰለስተ መዓልቲ ዳርጋ ብቴሌፎን ኣይተራኸብናን። ብቐፃሊ ግን ክንራኸብ ኢና። ስለዚ ጆርጆ ድራር ነዚ ሕፅረታት ናይ ትራንስፖርት ብኤርትራ ዘሎ ብፍላይ እዚ ናይ ከተማታት ኣብተን ከተማታት ጥራሕ ኣብ ባፅዕ ሓደ ሸውዓተ ሸሞንተ ናይ ኤሌክትሪክ ኣውቶቡሳት እንተዳ ጌርና፣ ኣብ ኣስመራ 20 ዝኾና ናይ ኤሌክትሪክ ኣውቶቡሳት እንተዳ ጌርና፣ ኣብ መንደፈራ ኣርባዕተ ናይ ወይ ድማ ሰለስተ ናይ ኤሌክትሪክ ኣውቶቡሳት እንተዳ ጌርና፣ ኣብ ዓሰብ ሓደ 10 ዝኾና ኣውቶቡሳት እንተዳ ጌርና፣ ልዕሊ 50 ዝኾና ኣውቶቡሳት ናይ ኤሌክትሪክ ኣውቶቡሳት ነተን ዓበይቲ ከተማታት ዝበሃላ ንዓታተን ፍታሕ እንተዳ ኣምፂእናለን፣ እተን ናብ ከተማ ዘለዋ ብናፍታ ዝኸዳ ኣውቶቡሳት ናብቲ ገጠር እንተዳ ወዚዕካየን ነቲ ዘሎ ሕፅረታት ናይቲ ንዓድታት ዝኸዳ ዘለዋ ካብ ዞባ ናብ ዞባ ዝኸዳ ዘለዋ ዓበይቲ ኣውቶቡሳት ንዓታተን ሕጂ ፍታሕ ተምፅእ ኣለኻ። ስለዚ እዚ ፍታሕ ክህሉ ኣለዎ ዝብል ሓሳብ ኣምፂኡ ኣሎ። እዚ ከዓ ንዝምልከቶ ኣካል ተሓቢሩ ኣሎ። ኩሉ ህዝቢ ኤርትራ ነዚታት ክድግፎ እንተዳ ክኢሉ ምስ መንግስቲ ተዘራሪብናስ ነዚ ፍታሓት እዚ ዘይነምፅኣሉ ምክንያታት የለን እዩ። ምክንያቱ ከምዚ ንሪኦ ዘለና ኢንሹራንስ ንኣብነት ብሸርሆልደርስ እዩ ዝኸይድ ዘሎ። ምክንያቱ ዋላ እዚ ናይ ቢራ ፋብሪካ ተዳሪና ብሸርሆልደርስ እዩ። እዘን ንብለን ዘለና ማካይን ከዓ ብሸርሆልደርስ ጌርካ ከመይ ጌርካ ነቲ ስራሓት ናይ ሸር ክንሰርሕ ክንክእል ኣለና። ብከምኡ እንተደይ ኮይኑ ሲ ብከምዚ እንተደይ ኮይንካ ነቲ ሃገር ከተማዕብላ ብውልቂ ናይ ብሓቂ ኣፀጋሚ እዩ። ዋላ እዚ ናይ ንበዓል ኤውሮጳ ሃፍቲ ተዳሪናያስ ሸርሆልደርስ እዮም። ብሓደ ውልቀ ሰብ ዝኸይድ ኣይነበረን እዩ። ዋላ ናይ ንበዓል ማርሴድስ ኣመሰራርታ ተዳሪናዮ ዳይምለርን ሜርሴድስን ነንበይኖም እዮም። ነንበይኖም እዮም ነይሮም። ከመይ ገይሮም ናብ ሓደ ሰሚሮም? በዓል ንኣብነት ሕጂ እዚ ማን እንተዳሪናያ ሲ ማን ዝብል ሽም ሲ ዓበይቲ ማካይን ኣውቶቡሳት ኣለዋ ማን፣ ዓበይቲ ናይ ፅዕነት ማን ዝበሃል ኣለዋ። እዚ ከዓኒ ናይ ሰለስተ ዓዲ እየን። ናይ ሰለስተ ዓዲ ሙኒክ፣ ኣውስቦርግ፣ ኑርንበርግ። ማን ማለት እዚ እዩ። ናይ ሰለስቲአን እየን። ሙኒክ፣ ኣውስቦርግ፣ ኑርንበርግ ናይዚአን ኣሽማት እዩ። ናይተን ዓድታት እቲኣተን እየን። ስለዚ እቲ ዓባይ ካምፓኒ ማን ኢላ ትፅዋዕ ናይ ሓደ ሰብ ናይ ሓደ ውልቀ ሰብ ዘይኮነስ ናይ ሰለስተ ዓበይቲ ከተማታት ድውንንአን እየን። ስለዚ ኩለን ብከምዚ እየን። ዋላ እዚ በዓል BMW እንተዳሪእናያ ናይ ሸርሆልደርስ እዩ። ብዙሓት ሰባት ዝነበሮም ኣብኡ በዓል ስትራውስ ዓብዪ ኢድ ዝነበሮም ብዙሓት ሰባት ኢድ ዘለዎም እዮም። ስለዚ ንሕና ከዓኒ ብከምዚ ጉዳያት እዚ እንተደይ ዓፂናዮ ኣፀጋሚ እዩ። ብመንግስታዊ ደረጃ ጥራሕ መንግስቲ ዝዓቕሙ ማካይን ኣእትዩ ነቲ ስራሓት ብመጠኑ የካይዶ ኣሎ። ንሕና ከዓ ከመይ ጌርና ሸርሆልደር ፈጢርና ነዚ ስራሓት እዚ ከነዕብዮ ከም ዘለና ክንገብር ክንክእል ኣለና። እዚ ሓሳብ ጀርጆ ድራር ኣበጊስዎ ዘሎ እዩ። ኩላህና ክንብገሰሉ ተዳኺልና ናይ ብሓቂ ፅቡቅ እዩ። እዚኣ እውን ምናልባት ቆሪፅና ንጀርጆ ድራር ክንቦ ክንፍትን ኢና። እሱ ናብቲ ናቱ ዓብዪ ከጋውሖ ከም ዘለዎ ከመይ ጌርና ነቲ ስራሓት ከነካይዶ ከም ዘለና ብሓባር ኮይንና ዘረባ ጥራሕ ዘይኮነሲ ኣብ ግብሪ ንሰርሓሉ። ህዝባዊ ግንባር ኣይዛረብን እዩ። ዋላ ነዘን ማካይን እዚአን ከእትወን ከሎ ሰብ ዝፈልጥ ኣይነበረን። ኣብ ባፅዕ ምስ ኣተዋ ጥራሕ ሰብ ፈሊጡ። ንሕና ከዓኒ ካብ ዘረባ ገዲፍና ናብ ስራሕ ክንኣቱ ክንክእል ኣለና። እሱ ከዓኒ ስራሕ እዩ፣ ንህዝቢ ኤርትራ ስራሕ እዩ። ምለሰን ሞተን ፃዕዳ ዝርአናየን ናይ ጋዝ እየን ንሳተን። ኣብ ጋዝ መምልኢ ባፅዕ ጥራሕ ስለ ዝነበረ ናብ ኩለን ከተማታት እዚአን ናይ ጋዝ እየን። እዚ ዓብዪ ቱቦታት እዚ ኣብ ብዙሕ ቦታ ኣብ ኣስመራ ኣሎ፣ ኣብ ሕጂ ኣብ በዓል ከረን ኣሎ፣ ኣብ መንደፈራ ኣሎ፣ ኣብ በዓል ዓዲ ቀይሕ ደቀምሓረ ሕጂ ትከል ኣሎ። ስለዚ ጋዝ ኣብ ባፅዕ ጥራሕ መሊአን ዝመፃ ዝነበራ ካብኡ ኣብ ኣስመራ ዝዕድላ ዝነበራ ካብ ኣስመራ መፂእካ ትዕድለሉ ዝነበርካ ሕጂ ግን ናብ ኩሉ ቦታታት እዚ ናይ ጋዝ መዐደሊ ተተኺሉ ኣብ ኤርትራ ከዓኒ ብብዝሒ ጋዝ መንግስቲ እንዳምፀአ ብርትዓዊ ዋጋ ማለት እንታይ እዩ ኣብ ወርሒ ድዩ ኣብ ክልተ ወርሒ እዩ ዕትሮኻ እንዳመላእካ ካብቲ ዕንጨት ወፂና ካብቲ ፈሓም ወፂና ናብ ጋዝ ጥራሕ ዘተኩረሉ መገዲ መንግስቲ ኤርትራ ድሮ ምሂዙ ኣብ ስራሕ ውዕል ኣሎ። ኩሉ ከዓኒ ዋላ እቲ ገጠር ከይተረፈ ሕጂ ዕትሮ ጋዝ ገዚኡ ብዕትሮ ጋዝ ዝጥቀም ኣሎ። ምናልባት እታ ናይ እንዳሉ ዘርኡ ሓድነት ኣነ የበል ብዘይ ቅድመ ኩነት ኣነ የበል ኣነልካ ከኣሎ ኣነ የበል ኣነልካ ከኣሎ ዋርሳይ ይከኣል ኣነ የበል ኣነ ቀታል ሞት። ዝሰርሓ ኩሉ ምሉ ደው ዝበለ ኣጽኒዑ መትከሉ ኣነ ዋልታ ዘይስገር ሓጹረይ በሎም ወዲ ኤረይ ኣነ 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 የበል ኣነ ኣነ ደላይ ሰናይ። ኣነ ዘይትብል ኣንታ ዘይበሃሊ ብደገ ብውሽጥን ብሑት ተጋዳሊ ኣነ እንተልካ እንታይ ጸገም ኣለዎ ምሽ ዶ ስኻ ሰነፍ ኮይንዎ ኣነ የበል ጓዝም ከም ኣንበሳ ኣነ እንተልካ የብሉን ኣበሳ ኣነ የበል ኣንታ ሓደ ልቢ ኣነ የበል ኩሉ ናትካ ዓቢ ኣነ የበል ኩሉ ናትካ ዓቢ ኣነ የበል ኣንታ ሓደ ልቢ ኣነ የበል ሓድነትካ የዕቢ ኣነ እንተልካ የብሉን ኣበሳ ኣነ የበል ጓዝም ከም ኣንበሳ። ጎይታ ገድሊ ኣንታ ጎይታ ፍና ኣነ እንተልካስ ኣይኮነን ንትዕና ዘንጊ ፍትሒ ዘቕንዓካ ካብ ምቕናእ ኣነ የበል ኣንታ ንኸሳስካ ጎይታ ገድሊ ኣንታ ጎይታ ፍና ኣነ እንተልካ ኣይኮነን ንትዕና ዘንጊ ፍትሒ ዘቕንዓካ ካብ ምቕናእ ኣነ የበል ኣንታ ንኸሳስና ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝም ከም ኣንበሳ። ኣነ እንተልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራሳ ስዒርካዮም ዲኻ ብውሽጥን ብደገ ሓቂ ናትካ ዓቢ ኣነ በል ተሓበን ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝም ከም ኣንበሳ።